ኣብ በይነይ ድየ ከስተንትን። ትንድድ መሊሳ እናበደለትና ፈትያ ንሳ ምስ ገበታ በለይ ዘይትጽላእ ፎቶ በዳሊተይ ሸው። ኣብ እንዳ ሳዕሪ እንዳ ገበርኩ ኮርኮስ ፖሊስ ኢሎም ብልዕለይ መጺኦም። ኣነ ከዓ ስረ ሒዘ ወዳእ ኢታ ዓድም እሞ እንታይ ንዓና እኮ ተዋትራልና ኣላ። ክንረኺብና። ሰላም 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 ቤተሰብ፣ ሰላምኩም ይብዛሕልና። እዚ ሳም ሪኣክት እዩ። ሎማዕንቲ ለለ ደስ በሃሎና መምሃሮ ዝኾኑ ቪድዮታት ኣኻኺበልኩም መፅአ እኒአኹም። ያው ሰብስክራይብ ብምግባር፣ ላይክ ብምግባር ናዚ ቻናል እዚ ቤተሰብ ብምዃን ቻናል እዚ ብሓደ ኮይና ነዕብዮ ጋይስ። ያው ልዕሊ 14 ለኣኽሉ ቪድዮታት ኣፕሎድ ገይረ እኒአኹ። እስካዕ ኸዚ ግና 100 ሰብስክራይበር ክንኣቲ ኣይከኣልና። እስካዕ ኸዚ 89 ኣካባቢ ኢና ኔና። ግን ናይኹም ሓገዝ ዝደልየሉ ሰዓት በፂሑ እኒኦ። ኩለኹም እዚ ቪድዮ እዚ ትርእይዎ ላይክ ገይርኩም ብምጅማር፣ ተተመቺኩም ሰብስክራይብ ብምግባር ለለ፣ ያው ላይክ ብምግባር እዚ ቪድዮ ላብ ኩሉ ንክባፃሕ ናይኹም እጃም ተዋፅኦ ኢኹም ክብል ይፈቱ። ዳይ። ኣቤት መልክዕ ትዕድልቲ ቁመና። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። ኣነ ክዕምት ጥራይ። ክዕምት? ናይ ብሓቂ? እወ። ማሻኣላ። እንተ ዕምት እንዳ ዓይንኺ። ዓይኒ ከይትርኢ ዓይንኺ። ሕራይ። እሺ። ክፈት ምስ ተባህልኪ። ጽና ሓንሳብ። እሺ፣ ተስእ ሕጂ። ቁልሕ በሊ። ቁልሕ በሊ። ቁልሕ ኢልኪ ዶ? ፍቅር። ፍቅር ብሓቂ ድዩ? እዚኣ ንዓኺ መዘከርታ፣ እ? ኣብዚ ሃለኻ ሃለኺ ቤተይ፣ እዚኣ ንዓኺ ንኩሉ ግዜ ኣብ ኢደይ፣ ኣብ ልበይ ኣሎ እንዲ ብሓፈሻ፣ ግን ኣብ ነብሰይ ከኣ እዚኣ ከኣ ስእልኺ ማለት እዩ። ጸወታ፣ ጸወታ። ዘይብላ ኮይና እምበር። እቲ ግብረ ሰዶም ብትግርኛ ክትዛረበሉ ከለኻ is so funny። ዋ። እንታይ ክኾንኪ ደኣ፣ እንታይ ክፈፅፈፅ ትብሊ ዘለኺ? ናይ ደሓን ዲኺ? ዋ። ወንዳ ሓወይ ግደፋ እንተ ናጽነት ኣባ እዛ ቆልዓ። እሞ እንታይ ንዓና እኮ ተዋትራልና ኣላ። ክንረኺብና። ኣብ እንዳ ሳዕሪ እንዳ ገበርኩ ኮርኮስ ፖሊስ ኢሎም ብልዕለይ መጺኦም። ኣነ ከዓ ስረ ሒዘ ወዳእ ኢታ ዓድም ደቂ ሓራም ህዝቢ ኢልያስ ርጉማት። ኣበይ ዲኹም ትፋለጡ? ኣብ ስዊስ። ወዲ በጣዕሚ። ወዲ ዓርከይ ላምባዲና 01 እኮ ኣይክግብሮ ጸኒሑኒ። ኣበል ኣሸላ ጥበብናያስ ላምባዲና 0 ኣብሬስ ኣብዚ ንህለካ ኣብለን። እንታይ ክትገብር ኣለኻ? ሓኩር። እንታይ ተባሓት ወደይ። ቤት። ሕደግ እስኪ፣ ኮነ ኢለ እንዲ ከምዚ ገይረ፣ እንታይ ትበላሽ? ውይ፣ ዘይርኦ ዘይብለይ። ኣታ መጽያ፣ ኣንታ መጽያ፣ መጽያ። መን እዩ? ኣስሚትኻ። እንተ ኖርማል ትምጻእ ተኣኻ እንኳን ንርዳእ ኢና ወንድሜ፣ ባ። ይስምዋ፣ ትምጻእ። ሓቃ። ወለክ። ዋ፣ ኣንተ፣ እንታይ ዝርኢ ዘለኹ? እንታይ ትርኢ ኣለኺ? ኣንታ ክብላ ደኒ እዚኣ ኸ? ጽንሒ እንደ ጽንሒ ክነረድአኪ፣ ዋ። ከምኡ ኣይኮነን ከም ትሓስቢ። ሓዘን ኣደዋ፣ እታ እንዳ ኮይና ደኣ፣ ዋ። ሲጀመር በዚ እንታይ ኢኹም? ክትውዕያ፣ ወለክ። ኣንቲ መዓልቲ ክሳና ስለ ዝረኣኹ ሰቃ ኣነ ሸርሙጣ ኢለ ክትብሊ ዘለኺ? ሸርሙጣ ኢለ ኢልካ እምበር ኣውርድለይ። ሕጂ ኣነ ሓደ መዓልቲ ንወደይ ተቐምቂመ ነይሩስ ቀምቃሚ ማዲ። ከመይ ገይሩ ዘይመስል ዋ፣ ዘይመስል፣ ዋ። ወለክ፣ ስምዕ እንዳ። ንወዱ ሕጂስ ሓንቲ መዓልቲ ኣሚርዎስ መምህር ኢኺ ትብልዮ? እንድዒ ድዩ? ሓንቲ መዓልቲ ገዛ ስራሕ ይስኣን መምህር እየ ማለት ድዩ? ዘይመስል ዘረባ እስኪ ይዛረብ እዩ። ኣብ ዓለምና ክንደይ ወዳት ኣለዋ ኣብ ዓለምና? 2 ቢልዮን። ኣጓላትከ? 5 ቢልዮን። እሞ እንታይ ደኣ ትብሊ ኣለኺ? ሰምዓያ ማለት እንታይ እያ? ኣረ ክልተ እዚኣ ዝበፅሓና ምሕሰቦ። ክልተን ፍርቂ ነፅሓና። ሕጂ ድማ ብውግእን ብገለን ተወዲእና ኢና ወዳት። ወዲኣ ተወዲእና ዶ? በብሰ ከክሰሰ ፅሓና። እሞ እንታይ ደኣ ትብሊ ኣላ እዚኣ ተኣምረኛ? ኣረ ስማዕ እንዶ። ስራሕ ሓንቲ ደሪብካ ዶ ከምዚ ደኣ ሰለስተ ደሪብካ ኣላ፣ እንታይ እያ ክትብል ደኣ? ዓዲ ኣይኮም ዝኾይኑ ኣይተድልን። ስስዕቲ እያ። ኣይተድልን። እንታይ ዓይነት ስስዕቲ እያ? ኣደይ ንዓና የድሊ። ተኸይልካ ካልኣይ መዓልቲ ናብ ሞባይለይ ከይትድውል እዩ። ኣብዚ ስደት ዝመጻኻ ኩልኻ ክትታኾስ ኣይትኽእል፣ ሜዳ ክትወርድ ኣይትኽእል። ምኽንያቱ ምቾት ለሚድካ ኢኻ፣ ከብድኻ ኣስፊሕካ ኢኻ። This is the true። እዚ ሪያሊቲ እዚ ንኣነ ክነግሮ ከለኹ፣ ኣታ መንእሰይ ንስኻ ስምዓኒ። ኣብዚ ዘሎ ንዓኻ ደረስነካ እምበር ከይዱ ክዋጋእ ዝኽእል መንግስቲ ክቕይር ዝኽእል ወላ ሓደ የለን። የለን፣ ኣይተረኣየን። ኣይረኣናን። ኣብዚ 60 70 ዓመት ገይሮም ፓምፐር ሽንቶም ብዙሓሎም ኣቦታት ንርኢ ኣለና። ኩሉ ዝቐነ ድኾሮም ዝዓቡ እንታይ ለውጢ ገይሮም? ብቦታትካ እኮ ኢኻ ትሪኦ እቲ ለውጢ። ሽዑ ከኣ ደሓር እዚ ህግደፍ ትበሃል ኣብ ማእኸልኩም እዩ ዘሎ። ከመይ ኮይኖም እዮም ዘይነቕሑ ዘለዉ ገርመኒ። ጥርንፍ ኢልኩም ትጸንሑ ግንዕ ኣብለኩም ኣብ ክልተ። ጥርንፍ ኢልኩም ትጸንሑ ግንዕ። እዚ ህግደፍ እኮ ኣብ ማእኸልኩም እዩ ዘሎ። እሱ ባልዓኩም፣ እሱ ጥርንፈኩም። እሱ ባልዓኩም፣ እሱ ጥርንፈኩም። መሳኦም ዘይትብሉ። ምስ ኣበይ ኮን ክትከዱ ሕጂ? በቃ ንህግደፍ ከምዚ ጌርና ኢና። ህግደፍ ኣይክላለ ጻተልኩም ከምዚ። ኣባላት ኣውሎ፣ ኣባላት ዘይፍለጡ ሰለላ፣ ሰለላ ዝገብሩ። ምስ ሰጉስ ወላ ሓንቲ ርክብሲ ከም ኣሕዋት ኢኹም ከድኩም ፈለማ እምበር ወላ ሓንቲ ነገርሲ ኣይገበርኩምን። ኣይገበርናን፣ ኣይገበርናን። ወላ ሓንቲ ነገር ኣይገበርናን። ወላ ሓንቲ ወላ ነገር ሓንቲ ኣይገበርናን። ነገርሲ፣ እ? ወላ ሓንቲ፣ ወላ ሓንቲ ሳክት ስኢልና ናይ ቲክቶክ ፍቅሪ ነገር እዩ። ናይ ፍቅሪ ስለ ትፈትዋ ኢኻ ከምኡ ኢልካ ትዛረብ ዘለኻ። ናይ ፍቅሪ፣ ካብ ፍቅሪ ዝተበገሰ ትመፀኒ ዶ ትኾን ኢልካ ኢኻ ብከምዚ ዓይነት ትዛረብ ዘለኻ እምበር ንስኻሲ ወላ ሓንቲ ምስኣ ነገርስ ዝገበርካዮ የለን። በስ እዚኣ ከዓ ሰጎ ይቕረ ይኹን ካበል እዩ ካብ ልብኺ ተረዲእኒ። ሕጂ ፅቡቅ ጌርካ ለምነኒ። ሶሪ ሰገን ሓፍኩ ይቕረ በለለይ በለኒ። ያ። ሶሪ ሰገን ሓፍተይ፣ እዚ ዝገበርኩ ኣነ ኣብ ሓፍተይ ከማን ክድገም ኣይደልን እየ በለኒ። ብኣኻ ዝኣክል ክዳነይ ከይቀየርኩ ሓዲረ። ሕሙ። ስትረስ ኢኻ ንስኻ፣ ዳብል ስትረስ። ኣነ ፅባሕ ክምርዓው ኣይክእልን እንድየ። ወኣነ ኸ? ንስኻ ወዲ ኢኻ፣ ዝኾነ ዋልድ ምርዓውኻ፣ ኣነ ጓል እየ። ወይ ሓቂ ከለኺ ጸዳ፣ ተጋግየ ኣኺ፣ በቃ ኣነ ይቕሬታ ክብል እየ፣ ሰጊተይ። ሰጊተይ። ይቕሬታ፣ ኣነ ይቕሬታ፣ ወላ ሓንቲ፣ ወላ ሓንቲ፣ በቃ ኣነስ ናይ መስተ ኮይና ድና ሰጋ ዓይና፣ ሰግልን፣ ሰጋ ሓፍቲ፣ ይቕሬታ፣ ይቕሬታ፣ ብቻ ይቕሬታ፣ ይቕሬታ በልኒ። ኦኬ። ኣነ ይቕረ ይኹንካ፣ ለኣኑ ጾም 40 ሕጂ መጽእ ኣሎ፣ ይቕረ ይኹንካ። ኣሜን፣ ኣሜን። ከመይ ኢልካ ትፈላለ ወሳኒ እዩ። ኣብነት ንስኺሲ ንዓኺ ኣፍቃሪኺ ጸኒሐ። ኣፍቃሪኺ ነይረሲ እንዳፈቀርክ እንተ ሰዲድክኒ ከጥፍኣካ እየ፣ ብህይወት እንተቐጺልካስ ክርእየካ እየ። ሓድሽ ህይወት ጀሚርካ ማለት እንተርእየካሲ ሓድሽ ህይወት ጀሚርካ ንስኻ ሰላም ጌርካ ክትነብር ኣብዛ ዓለም ትሓስብ እንተሊኻሲ ኣነስ፣ ጓል መን ኢኹም ትበሃሊ? ዋላ ጓል በርሀ ደሓን ንበሎ። ጓል በርሀ ኣይኮንኩን እንዳበልክ እንዳፈከርኪ ካራ እንዳዋጣወጥኪ ኢድኪ እንዳሓንሓንኪ ከርእየካ እንዳበልክ እንተፋኒኽንስ ኣነ ከመይ ገይረ እየ ድሕሪ 3 ወርሒ 4 ወርሒ በቃ ኣነ ንስኺ ኖርማል ንረዳዳእ፣ ኦኬ፣ ንሕዋት ንኹን ዝነበረ ኣይተረዳዳእናን፣ ኤላ ሕጂ ግን ኣሕዋት ስለ ዝኾንና ከም ኖርማል ንቐጽል ክብለኪ። ከመይ ገይረ? ከመይ ትፈላለስ ወሳኒ እዩ። ብምርድዳእ ዲኻ ተፈላሊኻስ እንዳተፈኻኸርካ ኢኻ ተፈላሊኻ? ሴርክዮ ጽምዋይ ሰኺዕክለይ ህይወት ጀሚረዮ ምንባር ረኺበ መቐረት ማሚቑዩ ልበይ ፈጢርክለይ ሩፍታ ንዓኺ ሂቡ እምበር ረዲኡኒ ጎይታ። ይሕጎስ ኣለኹ፣ ይሕጎስ ኣለኹ፣ ይሕጎስ ኣለኹ፣ ይሕጎስ ኣለኹ። ኣዴታት ኤርትራ ኣብ ዘመነ ኢሳያስ እየን ኮሎኬ ሒዘን ኣብ ፈቐዶ ጸሓይ ተሰሪዐን ዝውዕላ። ኣዴታት ኢሳያስ ኣብ ዘመነ ኢሳያስ እየን ወደን ገበን ድዩ ገይሩ፣ እንታይ እዩ ገይሩ፣ it doesn't matter፣ ሬስኡ ኣብ ፈቐዶ ምዕጥርን ኣብ በረኻን ዝመውት ረዳኢ ዘይብሉ። ኣዴታት ኤርትራ ኣብ ዘመነ ኢሳያስ እየን ኣሽሓት እስር ቤታት ርእየንኦ ዘይፈልጣ ኣደርሰን፣ ናቕፋ፣ ሓሽፈራይ ገርገራ ኣብ ዘመነ ኢሳያስ እዩ ተሰሪሑ። ኢሳያስሲ ኣብ ዓለም ውርደተኛታት ዝገበረና ንመጀመርያ ግዜ ኣብ ታሪኽና ኢሳያስ እዩ ዝጠለመና። ንኤርትራ ኸኣ ምናልባት ናይ ህዝቢ ኤርትራ መንፈስ፣ ጻዕሪ፣ ተወፋይነት፣ ቃልሲ ምናልባት ንኢሳያስ ሆፕፉሊ ኣይነፍቅደሉን ንኸውን። እምበር ኢሳያስ ንዓና ዝሓሰበልና ከማን ካልእ ካልእ እዩ ነይሩ። ኩሉ እቲ ዝሓሰበልና ከዓ ገይርዎ እዩ። ሕና ደኣ እሞ ኣብዚ ደኣ ኣሕዋትና ኣብ ስደት ኣብ ዓዲ በረድ እንታይ መሲለን ኣለዋ? መንእሰይ ኤርትራ እንታይ መሲሉ ኣሎ? በዚ ስድርኡ ከኣሊ። ዋ፣ ስማዕ እንዶ፣ ተጋደልትና፣ ህዝብና ሓሚሙ ፈቆዶ ቱርኪ፣ ቁስሊ በዚ ወፂዎ፣ ካንሰር። ህዝብና ከም ሎሚ ለማኒ ተቐይሩ ይፈልጥ ድዩ ህዝቢ ኤርትራ? ኣይፈልጥን። ከም ሎሚ ኸ ሓሚሙ ፈልጥ ድዩ ህዝቢ ኤርትራ ኣብ ታሪኽ? ኣይፈልጥን እዩ። ዓለም ሎሚ ብሕማም ከማንስ ሕማም እንዳጎደለ እንዳጎደለን ኣብ ዓለም ዘሎ ሕማማት ሎሚ ብጽጋብ ዝመጽእ ጥራይ። ኣብ ዓለምስ ሎሚ ጸጊብካ በቃ ከይትኽስዕ ከይትገጅፍ ኢኻ ትፈርሕ። ኣብ ኤርትራ ብካንሰር ብመንሽሮ ተጋደልትና ስንኩላና እዚ ኩሉ ነገር ዝገበራ መን እዩ ተልካ ኣብ ዘመነ ኢሳያስ እያ። ኣነ ብለኩም ኣለኹ። ሰብኣይ ብኣይ ዝምራሕ እንተኮይኑ ክሰጎ ጥራሕ ካብዚ ገዛ። እሱ ንምንታይ ዘይመርሓኒ? እሱ ንምንታይ ዘይእዝዘኒ? ኣነ ዝእዝዞ ሰበይቲ ሓቂፈ ዝሓድር። ሓቀየ? ዋ። ኣየይ፣ ፎ። ገሊኹም እሲ ተብዝሕዎ፣ ተብዝሕዎ፣ ተብዝሕዮ ትብል ዘላ። ኣይተብዝሕዮ፣ ኣይተብዝሕዮ፣ ኣይተብዝሕዎ እያ ክትከውን ነይሩ ጓዛ ደርፊ። ኣይተብዝሕዎ ገሊኹም። በጃኹም፣ ከም ኣቦታትኩም ትርር፣ ትርንዕ። ከምዚ፣ ትርንዕ። ጅግና ኩን። ሰሪሕኻ እቶ። ሰበይትኻ ብኣኻ ዳ እምበር፣ እስኻ ብኣኻ ክትመሓደር ዘይተርፈካ። ኣብቲ መፅሓፍ ቅዱስ ይብል እዩ። ይትረፈካ ይብልኒ ጌጋ። ግን ሰበይቲ ትሕቲ ሰብኣይ ይብል። ሕጂ ቤቲ፣ ቤቲ፣ እስኺ ከም ቤቲሲ እንታይ ኢኺ ትደሊ? ኣብ ሓዳርሲ እቲ ትመርፅዮ ረቋሒታትስ እንታይ እዩ? ንዝወዲ? አዎ። እንዴ፣ ሃይማኖት ቅድሚ ኩሉ ሃይማኖት። ሃይማኖት ማለት ከመይ ኢና? ኣነ ኸዚ ኦርቶዶክስ ተዋህዶ እያ። ኦኬ። ኦርቶዶክስ ተዋህዶ ሃይማኖት ተኸታሊት እያ። ግን፣ ማዕተብ ዝተላእሰረ ከይኮነስ፣ ጀስት ግን ኣብዚ ሃይማኖት ጥዩቆም ነገራት እዮም ምናምን ነገር፣ ስትሬት ዝኾነ ናይ ሃይማኖት ህይወት ተልህሉ ደስ ይለና ፐርሰናሊ። አዎ። ካብኡ ዝሓለፈ ግን በቃ ቤተሰብ ተኽብር ተኮይኑ ምናምን ቢበጥልል ኣነ ወዲ ሜንታሊ ዋይዝ ክኾን ክኽእል እኒኦ ኢለ ይኣምን እየ። ማለት ኸዚ ቅርሺ ስለሃለዎ ምናምን ይኾነ ቅርሺ ኣረ፣ ላይክ ቅድምታ ናይ ብግዜ ሃይማኖት ሂደት እዩ። ክንውዳእ። እወ። ቅድምታ ናይ ሃይማኖት ክንውዳእ። ሃይማኖት ክልክ ከለኻ መሲልካ፣ ከምዚ ልክዕ ምሽ ሓደ ግዜ ወዲ ኮይኑ ዓዊሉ ተወዲኡ ንብላ ባህላ እኒኦ። እዋ። ዓዊሉ ወደአ ምናምን ነገር ንብሎ ነገር እኒኦ። ዓዊሉ ዝወደአ። በቃ ዓዊሉ ዝወደአ። ዝኾነ ድሓር ሓደ ሓዲስ ክዕውል፣ ክዕውል እዩ ለካ። ክንደይ ተሪፍና ዘሎ፣ ክንደይ ተሪፍና ዘሎ ዓዊልና ክንወድእ። ሕጂ ብጀካ ኦርቶዶክስ ካልእ ኣይትምርዓውን ኢኺ? ማለት ኦርቶዶክስ ተዋህዶ በቃ ማለት እንድዒ ዝኾነ ብቻ። ሃይማኖቱ ዝኾነ ጽኑዕ ዝኾነ ወዲ ፈቱ እያ ፐርሰናሊ። እሞ እንታይ ይብለክ ኣለኹ? ደሓን እሱ ይጽናዕ፣ ሓራይ። ዋላ ሓንቲ። ደሓን ለካ እዩ። ይጽናዕ፣ ደሓን እሺ። ይጽናዕ። ምጽናዕ እኳ ከቢድ እዩ፣ ግን ሎሚ ይጸናዕ ዶ ትብል ኢኺ? ግን ደሓን ይጽናዕ። ያው። ኣምላኽ ይሓግዞ ይጽናዕ። ግን ብጀካ ኦርቶዶክስ ሲ ካልእ ሲ ክትምርዓውስ ትኽእል ዶ? ኣይትኽእልን? ዋ፣ ግደፍ። ኦሮማይ፣ ንሕና ተሪፍና ማለት እዩ። እሕና ደማ ተሪፍና ማለት እዩ።